ከማን ከምኡ እዩ። ብዙሕ ሊንክ ከምኡ ኣሎ። ምሽ ኣለኩም እንድሕር፣ ኣነ ሕጂ ኢለኩም ክንድዚ ምቑሽሽ ኣለካ፣ በዚኣ ሊንክ ናተይ እንድሕር ኣቲኻ እንድሕር ኢለካ፣ ብዙሕ ግዜ፣ ኣብ ውሱን ግዜ ክትጥቀመሉ ኣለካ። ናይ ገሊኦም ከማን ኣብ ውሽጢ 48 ሰዓት፣ ኣብ ውሽጢ 3 መዓልቲ ኢሎም ይጽሕፉልካ እዮም፣ እንድሕር ኣስተብሂልኩም ማለት እዩ። እዚ ከዓ ስለምንታይ እዮም ዝገብርዎ ኣሕዋተይ? ብሳይኮሎጂ ናይ ማርኬቲንግ እዩ እዚ። ብሳይኮሎጂ ናይ ማርኬቲንግ ማለት ከዓ እንታይ እዩ? ዝኾነ ሰብ ሓደ ሓሳብ እንድሕር ፈጢሩ ኣብ ሓንጎሉ፣ እዚኣ ክገብራ እየ፣ እዚኣ፣ ከሳልጣ እየ እንድሕር ኢሉ፣ ኣብ ውሽጢ 3 መዓልቲ እንድሕር ዘይገበሮ፣ ኣብ ውሽጢ 72 ሰዓት ማለት እዩ፣ እንድሕር ዘየማልኣ እቲኣ ጉዳይ፣ እቲ ዕድል ክተማልኦ እቲ ጉዳይ ብጣዕሚ እንዳተሓተ እዩ ዝወርድ። ሓደ ጉዳይ እንድሕር ክትገብሮ ደሊኻ፣ ሽዑ ሽዑ እንድሕር ጌርካ፣ ዝበለጸ ዓወት ትረኽበሉ መገዲ እቲአን 72 ሰዓት እየን። ካብኡ ንላዕሊ እንድሕር ሓዲግካዮ ግን ኣይትገብሮን ኢኻ፣ ኣይትምለሶን ኢኻ። ተረዲእኹምኒ? ብኸምኡ እዮም ከዓ እዚ ብሳይኮሎጂ ናይ ወዲ ሰብ ዝጥቀምሉ ማለት እዩ። ኦኬ። እወ፣ ሰሚዕኻኒ እሞ ሕጂ፣ ሓንቲ ክትገብራ ትኽእል፣ ኣብቲ፣ ምሽ ኢሜይል ይሰዱልካ እዮም፣ እቲኣ 1 ኦይሮ ናይ መን እያ፣ ናብ መን እያ ትኸይድ ዘላ? ምናልባት ሳብስክሪፕሽን ኣብ ዝኾነ ከይፈለጥካ ጌርካ ኣለኻ፣ ወይ ድማ፣ ጭራሽ ኣይተጠቐምካሉን እዚ ፔይፓል ሓወይ፣ እንዳን እንድሕር ጭራሽ ዘይተጠቐምካሉ ቅድሚ ሕጂ፣ የኽፍሉኻ እዮም ማለት እዩ። ሕራይ እቲኦም ድሓር ዝመጻኹም እዚ ቪድዮ ብዛዕባ እንታይ ነይሩ? Kfz-Versicherung፣ Rechtsschutzversicherung፣ ያ ዝተፈላለየ ኣርእስቲ እዩ ነይሩ። እቲኦም ሕጂ ደብዳቤ ዝመጻኩም፣ ኣንገቦድ፣ ቀልጢፍኩም ካልእ ክትረኽቡ ብዝኾነ መገዲ፣ በቲ ናተይ ድዩ ብናትኩም መገዲ ድዩ ብዘየገድስ፣ እቲኣ ኢንፎርሜሽን ኣነ ከተሓላልፋ ዝደሊ ጥራይ ክትቅይሩ ክትክእሉ ከም ዝኽእሉ ኣብ ውሱን ግዜ፣ እዚ ኸዓ ኣብቲ ቪድዮ ገሊጸዮ ኣለኹ ማለት እዩ። ከምኡ ኸዓ ናይ ክሬዲት ካርድ፣ ክሬዲት፣ ናይ ሹፋ፣ ሓደ ክልተ ነጥብታት ገሊጸዮ ኣለኹ። ግን ትንክፍ ትንክፍ ጥራይ ኣቢለዮ። በርከ ነናቱ ቪድዮ ኣለዎ መብዛሕትኡ ኣርእስቲ ኣብዚ ዝጸሓፍክዎ። ገሊኡ ኣርእስቲ ኸዓኒ ጠጠው ኣቢለዮ ምሽፋን ማለት እዩ። በርከ እቲ ቀዳሞት ከም በዓል ሬሹት ሕጂ ብልጽቲ ቪድዮ ኣላ ብዛዕባ ሬሹት፣ ኣገዳሲት ዝብላ ነቲ ሕብረተሰብና። በርከ ሬሹት ምህላውስኒ ኩላትኩም ናይ ግድን የድልየኩም ማለት ኣይኮነን። ግን መኣስ እዩ ዘድልየካ፣ መኣስ እዩ ዘየድልየካ፣ ኩሉ ኣብኡ ገሊጸዮ ኣለኹ ብሓጺሩ። እሱ እንድሕር ርኢኹሞ ጠቓሚ ይብሎ ማለት እዩ። ብዘየገድስ ካብ ምንታይ ኢኹም እቲ ሬሹት ትወስድዎ፣ ብናተይ ዲኹም ብናይ ካልእ ሰብ ዲኹም ኣገዳሲ ኣይኮነን። ቀንዲ እቲ ሓበሬታ ናብቲ ሕብረተሰብ ክበጽሕ፣ እንድሕር እቲ ሊንክ ናተይ ፈቲሽኩሞ ኸዓ ዝበለጸ፣ በርከ ኣብኡ ኸማን ብዙሕ ጽቡቕ ኣንገቦት ኣሎ። ናይን ሽቶያ ኣይመስለንን። ሽቶያ፣ ናይን፣ ናይን፣ 1 ኦይሮ ሽቶያ ዝበሃል የለን ኣብ ከምዚ። ሽቶያ ካልእ እዩ። ኣብ ባንክ፣ ዝኾነ ባንክ ሽቶያ ክወስደልካ ከሎ ኤርትራክ ሽቶያ እዩ ዝበሃል። ኤርትራክ ሽቶያ ማለት ከዓኒ ነቲ ወለድ ዝረኸብካዮ ክሳብ ውሱን ፍራይቤትራግ ኣለካ ኣብ ዓመት፣ መርዑ ዲኻ፣ ሲንግል ዲኻ፣ እዚ ኸማን ኩሉ ወሳኒ እዩ። ኦንዳን ኤርትራክ ሽቶያ። እዚ ኸማን ኣብ ካልእ ኮመንት፣ ቀደም እቲ ኮመንት ጽቡቅ ገይረ እንደ ዝምልሰልኩም ነይረ። ንሓደ ፍርቂ ገጽ ዝኸውን ኣብኡ ኣረዲኤዮ ኣለኹ። ኣብ ዝኾነ መጀመርያ ኮመንት ዝመለስኩሉ፣ ባንክ ናተይ ስኒ ክንዲ ኣቆሪጾምለይ ካብቲ ወለድ ናተይ ዝረኸብክዎ። የስ፣ ካብ ውሱን ፍራይቤትራግ ኣለካ። እቲ ፍራይቤትራግ እንድሕር ልዕሊ እቲ ናትካ ፍራይቤትራግ ኮይኑ፣ ፍራይቤትራግ ማለት ከዓ ክሳብ ውሱን ገንዘብ ብወለድ ትረኽቦ ናትካ እዩ፣ ቀረጽ ኣይፍቀደሎምን እዩ ክትንክፍዎ። ካብኡ ንላዕሊ እንድሕር ኮይኑ ግን፣ ወለድ ወይ ድማ ኣብ ኣክስየን ፎን፣ ETF፣ ብዝኾነ፣ ዝያዳ ገንዘብ እንድሕር ረኺብካ ቀረጽ ክትከፍል ኣለካ። እዚ ከዓ ስለምንታይ እዩ እንድሕር ኢልና፣ እቲ ሃብቲ ተጥርዮ ዘለኻ ካብ ውሱን ሃብቲ ንላዕሊ ኩሉ ግዜ ሓላፍነት ነቲ ሕብረተሰብ ኣለካ። ሓላፍነት ነቲ ሕብረተሰብ ከዓ እንታይ ማለት እዩ? ነቲ ድኻ፣ መታን ክመቕልዎ፣ ወይ ነቲ ጆብ ሴንተር፣ ካብ ጆብ ሴንተር ዝነብር ስለ መታን ክድግፍዎ ቀረጽ ካብ ከምኡ ይወስዱልካ። እንታይ ዝበሃል ምስላ ኣሎ ብጀርመን? Reichtum verpflichtet፣ ሃብቲ ሓላፍነት እዩ ማለት እዩ። ተረዲኹምኒ? ሃብቲ እንድሕር ኣለካ ኣብ ዝኾነ ሕብረተሰብ ሓላፍነት ዝያዳ ኣለካ። በርከቲ ሃብቲ ናትካ ብዝተዘዋወረ መገዲ ስኒ ካብቲ ሕብረተሰብ ኢኻ ትረኽቦ ዘለኻ። ዩቲዩብ ናተይ እንድሕር ሰሪሐ፣ እስኻትኩም እንድሕር ርኢኹሞ ጥራየ ብዩቲዩብ ገንዘብ ክረክብ ዝኽእል። ኣሎራ ብዘይ በኣኹም ግን ኣይከውን እዩ። ተረዲኹምኒ? ሶ ከምኡ እዩ። ኩሉ ስኒ ሓደ ክራይስላውፍ እዩ፣ ተረዲኹምኒ? እቲ ፍራይበትራክ ትረኽቦ ግን ኣብ ከምዚ ከዓ እባ ክንጥንቀቕ ኣለና። ኣብቲ ሓደ ኮመንት ከመይ ገይረ ነዊሕ ፍርቂ ገጽ ድየ ገለ ወይ ሙሉእ ገጽ ጽሒፈሉ ኣለኹ ነቲ ሰብ ቀደም ዝሓተተኒ። ኣብቲአን ቀዳሞት ቪድዮ ኢኻ ትረኽቦ። ኤክስትራ ቪድዮ ክሰርሕ ከማን ሓሲበ ነይረ፣ ኣይሰራሕኽዋን። ናይ ፍራይበትራክ እንታይ ማለት እዩ ገለ። እዚ መዓስ ኢኻ ትረኽቦ? እንድሕር ፍራይሽቴሉንግስኣንትራግ ጌርካ ጥራይ ከኣኒ። ፍራይሽቴሉንግስኣንትራግ ማለት ከኣኒ እቲ ኣንትራግ ክትገብሮ ኣለካ ቅድም። እንድሕር ሳክት ገንዘብካ ኣዋፊርካዮ ኣንትራግ እንድሕር ዘይብልካ ኣብቲ ናትካ ሽቶየርኤርክሌሩንግ፣ ያ፣ ድማ ኣበየናይ ባንክ ኢኻ ብዝያዳ ከኣኒ ወለድ ትረክብ ዘለኻ፣ ኣብቲ ዝበዝሐ ወለድ ዘለካ ኢኻ ከዓ ክተቕርቦ ዘለካ እምበር፣ ሳክት እንድሕር ዘይመላእኻዮ ባዕሎም እዮም ሽዑ ዝወስዱ። ተረዲኹምኒ? ሽዑ እቲ ናትካ ፍራይበትራግ ኣይጽብጽብዎን እዮም። ተረዲኹምኒ? ወይ ድማ እንድሕር እቲ ኣንትራግ ዘይገበርካ ብብዝሒ ግን ወለድ ረኺብካ በቲ ናትካ ሽቶየርኤርክሌሩንግ ከዓ እባ ክትገብሮ ትኽእል ኢኻ። ያ። እዚኢታት ብጣዕሚ ስፔሲፊክ ኣፍልጦ እዩ። እስኻትኩም መብዛሕትኡ ሓበሻ ክፈልጦ ይክእልን እዩ። እዚ ብሓፂሩ ምናልባት ኣብ ከምኡ ደረጃ ዝሰርሕ ወይ ኣብ ከምኡ ፊልድ ዝሰርሕ እዚ ቶፒክ፣ ንኣብነት ሽቶየርበራተር እንድሕር ኮይንካ ወይ ተመክሮ እንድሕር ኣለካ፣ ባዕልኻ ሰብ ነጊርካ ወይ ባዕልኻ ኣንቢብካ ኩሉ ክትረኽቦ ትኽእል ኢኻ። ስፔሲፊክ እዩ፣ ፍሉይ እዩ ክብል ከማን ኣይክእልን እየ። ኩሉ ኣንቢብኩም ክትረኽብዎ ትኽእሉ ኢኹም። እዚ ግን ስፔሲፊክ እዩ። ኣብ ኩሉ ዓዲ ከኣ እዩ፣ ባይ ዘ ወይ፣ ኣሜሪካ ከማን ከምኡታት ሕጊ ኣሎ። ኣብ ኩሉ ዓዲ ከምዚኢታት ሕጊ ኣሎ። ብኸምኡ ከኣ እዮም ክፈልጡ ዝደልዩ፣ ኣበይ እዩ ገንዘብካ ዘሎ፣ ኣበይ ኢኻ ተዋፍሮ። ያ፣ እቲ መንግስቲስ ክፈልጥ ኣለዎ፣ ይፈልጥ እዩ ከኣ ብሓፂሩ። ብኸምኡ ከኣ እዩ ስምምዕ ዘለዎም ምስ ዝተፈላለያ ሃገር፣ ክንደየን ቅድሚ ሕጂ ብካልእ ቪድዮ ጠቒሰ ኣለኹ እዚኢታት ብዛዕባኻ ገንዘብካ ኣበይ ኣበይ ከም ዘሎ ብቐሊሉ ክረኽብዎ ይኽእሉ እዮም። እስኻ ሕጂ ብጀርመን እየ ዝቕመጥ እሞ ጀርመን ናተይ ባንክ ናብ ካልእ ዓዲ ክሓብኦ እየ እንድሕር ኢልካ፣ very easy። ወይ ብገበን ዝረኸብካዮ ገንዘብ ኣብ ካልእ ዓዲ ኣቐሚጥካ እንድሕር ተንቀሳቕሶ ኣለኻ፣ እሱ ኸኣ ብሽምካ እዩ፣ ኣብዚ ኸኣ ብመንግስቲ ትነብር ኣለኻ፣ very easy ክረኽብዎ። እዚኢታት ከኣ ኩሉ ተፈጺሙ እዩ፣ ባዕለይ ኬስስ ኣሎ ዝፈልጦ። ያ፣ እቲ ሶቪዞ ሕጂ ከኣ እንዳቀለለ እዩ ዝመጽእ፣ ምስዚ ዲጂታል ታይም እንዳቀለለ እዩ። ኩሉ እዮም ዝፈልጡ፣ ብዙሕ ምጥዋቅ ከማን ኣየድልዮምን እዩ። እዚኣ ሞባይል ንባዕላ ምሳና ሙሉ መዓልቲ ትኸይድ ክስታያ፣ ከቢድ እዩ። የስ፣ ከቢድ እዩ። ኩሉ ከቢድ እዩ። ያ፣ ትግርኛ ከማን ከቢድ እዩ። እቲ ዝለዓለ ትግርኛ እንድሕር ክትዛረብ ደሊኻ። ያ፣ ኩሉ ነናቱ ደረጃ ኣለዎ። You know? So፣ ከቢድ እዩ። ያ። So፣ anyway፣ ቀረጽ ስኒ ኣብ ኩሉ እዩ ዘጋጥመካ ብሓጺሩ። እዚ ግን ኣብ ጀርመን ጥራይ ኣይኮነን። ኣብ ካልእ ዓድታት ከማን ኣሎ። And፣ ያ፣ እስኻ ኣብዚ ዓዲ እንዳነበርካ፣ እቲ ቢዝነስ ኣብ ኣዲስ ኣበባ ድዩ ኣብ ካልእ ዓዲ እንድሕር ኣለካ ከማን ቀረጽ ክትከፍል ኣለካ። ብሽምካ እንድሕር ኮይኑ፣ ተረዲኹምኒ? So፣ it's ክስታይ እዩ። እዚ ኸኣ ኣብ ኩሉ ዓዲ ሓደ እዩ። እዚ ጀርመን ፍሉያት ገለ ወይ፣ of course፣ ቀረጽ ብዙሕ ኢና ንኸፍል ኣብ ጀርመን፣ ግን ወዲቕካ ኸኣ ክትወድቕ ኣይትኽእልን ኢኻ። ተረዲእኻኒ? እንድሕር ገዛ ክራይካ ይኸፍሉልካ እዮም፣ ኢንሹራንስ ይኸፍሉልካ እዮም፣ ኣብ ስራሕ ዘይብልካ። So፣ ኩሉ ነናቱ ክስታይ ኣለዎ ማለት እዩ። ኣብ ኣሜሪካ ግን፣ ያ፣ ምናልባት ቀረጽ ኣይትኸፍልን ኢኻ። እንድሕር ሓንሳብ ሸተት ኢልካ ግን፣ ሸተት ኢልካ ኢኻ ብኣኣ ጌርካ። ሰብ እንድሕር ፋሚሊ ወይ ናትካ ሰብ ትብሎ እንድሕር ዘይብልካ፣ ክንደይ ሰባት ከኣ ከምኡ ዝኾኑ ኣለዉ፣ በዓል ከምኡ ሃገራት፣ ተረዲእኹምኒ? ስለዚ ኩሉ ግዜ ኣዛዊርና ክንሓስብ ኣለና። እቲ ቀረጽ ንኸፍሎ ስኒ ከማን ብዙሕ ስኽፍክፍ ክብለና የብሉን። ፐርከ ንዓና እዮም፣ ተረዲእኹምኒ? ነቲ ድኽነት ኣብቲ ዓዲ ዘሎ ክቕንስዎ። ክንደይ ኣሕዋትና ከኣ ካብኡ ይነብሩ ኣለዉ፣ ወይ ካልኦት ከማን ዘድልዮም ማለት እዩ። ተረዲእኹምኒ? So፣ ኣብ ዘለካ ክትህብ ኣለካ እዩ ዝብል እቲ ሕጊ፣ ኣብ ዘይብልካ ከኣ ክትወሃብ ኣለካ። እዚ እዩ እቲ ፕሪንሲፕል። ያ፣ ከምኡ ከኣ እቲ ናይ ዓለም ሕጊ ብሓጺሩ፣ ወይ እቲ ጽቡቕ ዝብሎ ኣነ ናይ ጀርመን ወይ ናይ በዓል ስዊድን፣ ናይ በዓል ኖርወይ፣ ክትህብ ትም ብኸምኡ ከቢድ እዩ፣ ፐርከ ብዙሕ ቀረጽ ስለ ትኸፍል። ግን እቲ እሱኢታት ከማን እንድሕር ፈሊጥካ እንታይ ኢኻ፣ ኣበይ ኢኻ ክትቕንስ ትኽእል ቀረጽ፣ ያ፣ እሱ ከማን ይከኣል እዩ። ፐርከ መብዛሕትኡ ግዜ፣ by the way፣ እቲኦም ናይ ብሓቂ ሃብታማት ዝኾኑ እሳቶም ከኣ እዮም እቲ ሕግታት ብዝያዳ ዝፈልጥዎ። እቲ ኖርማል ሰራሕተኛ፣ ያ፣ ብዙሕ ክቁጥብ ኣይክእልን እዩ ብሓፂሩ፣ እንድሕር ዘይተገደሰሉ እቲ ኣርእስቲ። ብኸምኡ ከዓነ እዚ ናይ Steuererklärung መዓት ቪድዮ ሰሪሐ፣ ግን I don't know፣ እቲ ህዝብና ኣብ ከምኡ የለን፣ ኣብ ከምኡ የለን። እዚ እዩ እቲ ናተይ ተመክሮ። ሕጂ Steuererklärung ናይ 2020 ክትገብሩ ትኽእሉ ኢኹም ካብ ዝብል ሳልሳይ ወርሒ ኮይኑ ኣሎ። ኣብ ከምኡ የለና ንሕና። ሕቶ ኣለኒ መልስለይ፣ እዚኣ ጥራይና ንፈልጥ። ያ፣ ሶ እቲ ኣፍልጦ ግን በብሸነኽና ክንግደሰሉ ኣለና፣ በብሸነኽና ከዓ ሼር ክንብሎ ኣለና። እቲ ናትኩም ኣፍልጦ ኣብቲ ናተይ ቪድዮ ዘይረኸብኩሞ ከማን ኣብቲ ኮመንት እንተፅሒፍኩምሉ ምስቲ ናተይ ቪድዮ ዝኸይድ ጠቃሚ እዩ ንኩሉ ነቲ ሕብረተሰብ፣ ተረዲኹምኒ? ፕላትፎርም ነቲ ሕብረተሰብ ማለት እዩ። ሶ እዚኣ እያ ነይራ። ካልእ እንድዒ ፎሎ በልኒ፣ ፎሎ በልኒ ትብሉ ነርኩም ኣብዛ ዓንቲ ወይ፣ እስኻ ፈትሸካ ፎሎ ከማን ከይበልካኒ፣ I don't know፣ እዚ ከማን ኣይርድኣንን እዩ። እቲኦም ፎሎ በሉኒ ትብሉ ስኒ እስኻትኩም ቅድም ፎሎ ክትብሉ ኣለኩም። ኦኬ? እዚ ከማን ፕሪንሲፕል ናይ ዓለም እዩ፣ by the way። ኣንፎሎ ከዓ ክትብል የብልካን ድሕሪ ኤክስፓየር፣ you know? So ድማ ኣባይ ከዓ ፎሎ ኢልካ፣ ፎሎ ኣይበልካ፣ እቲ ቪድዮ ናተይ ክትሪኦ ትኽእል ኢኻ፣ ፀገም የብሉን፣ ብዙሕ ፍልልይ የብሉን። ፎሎ ኢለካ ድያ ኣይበልኩኻን። ድማ ክሳብ 10,000 ጥራይ ዝፍቀደለይ፣ ልዕሊ 10,000 እንድሕር ኮይኑ እቲኦም ድሕሪኡ ፎሎ ዝበልኩምኒ ፎሎ ክብለኩም ኣይክእልን እየ። እምበር ንኩሉ ሰብ እየ ፎሎ ዝብሎ። ዝሓተተኒ ቅድሚ ሕጂ ፎሎ ይብል ነይረ እየ። እዚ ፎሎ ከዓ እንድዒ ከምዚ ብዙሕ ኣይንቁጥብ፣ ወይ እንታይ ዝበሃል ጠማዓት ኣይንኹን ብኸምኡ፣ ብፎሎ ድዩ ብላይክ ድዩ ብገለ፣ it doesn't cost anything። ኣብ ዝኾነ ሰብ ኣባይ ኣይኮንኩን ዝብለኩም ዘለኹ። ኣብ ከምኡ ከዓ ብጣዕሚ ኢና ነካብዶ እቲ ጉዳይ። ኣነ ይገርመኒ እዩ፣ ሓንቲ ቪድዮ እንድሕር ደስ ዘይበለትካ ኣንፎሎ ጣዕ ዘይከውን ኮመንት። ውይ፣ ኤኒወይ፣ መቸም ብዙሕ እንድዩ ዝረኣይ ዘሎ። ኣብዚ ከዓ ላኪሊ ቲክቶክ እቲ ሕጊ ትቕይሮ ኣላ። ብዙሕ ሓድሽ ሕጊ ናይ ቲክቶክ ይወፂኡ ኣሎ ብዛዕባ ከምዚ ኸማን። ግን ደሓን ኣብኡ ኣብ ከምኡ ኣየእትወና። ግን ፎሎ ኢልካ ማለት፣ ፅቡቕ ፅሒፍካ ማለት ንዓኻ እዩ ፅቡቕ ክፀንሓካ። ተረዲእኻኒ? ሶ ነንሕድና ከዓ ፎሎ ንበሃል። ስቕ ኢልና ከዓ ኣነ ኣይንደምስሶ። መን ስለ ዝኾንካ ኢኻ ትድምስሶ ናይ ፎሎ ዝበለካ ድሕሪ ሰሙን? ስለዚ እዚ ንባዕሉ ትዕቢት ኮይኑ እዩ ዝስምዓኒ ንዓይ ብእውነት። ኣነ፣ I don't know, very፣ እንድዒ ከምዚ ስታንዳርድ ኣለኒ ናይ እንድዒ ፍሉይ ክስታይ ኣለኒ መስለኒ። ያ ኣተሓሳስባ ናተይ ምስ ብዙሓት ካባኹም ኣይከይድን እዩ፣ ሓቂ ሓሽ ርእየ ኣለኹ እንደኩሉ። ሶ እዚኣ እስኪ ሓደ ሓደ ግበሩ ምሳይ ዘለኹም። ሓደ ሓደ እስኪ ግበሩ። ዘይሓፍሩ ከዓ ፎሎ በሉኒ፣ ፎሎ በሉኒ ይብሉ። ድሓር ከዓ ይድምስሱኻ። እስኪ ሓደ ሓደ ግበሩ ኣብ ታሕቲ ዘለኹም። ኣለኻ ዶ? ምሳይ ዘለኻ ሓደ ሓደ ግበር። ኦ፣ ሰላም ዳንኤል ሓወይ፣ ኣለሌካ። I hope you're doing good. ኦኬ፣ ሓደ ሓደ። እዋይ፣ ግዜ ወሲድልኩም ግን። እንታይ ደኣ ነይ? መፅሓፍቲ ሰላም ዳኒ። I hope you're doing fine. ያ፣ መቸም ፎሎ ክንበሃል ኩላትና፣ ኩላትና ከዓ ንደጋገፍ፣ ስፖርት ምግባር ነንሕድካ ፅቡቅ ኮመንት ጥራይ ከዓ ንሕደግ ወይ ንሕደጎ እቲ ኮመንት ወይ እቲ ቪድዮ ኣይንርኣዮ እንድሕር ገለ ዘሕርቀና ኣሎ። ኣብ፣ ያ፣ I don't know። ቫይታሚን ዲ ከዓ ኣይንረስዕ። ምናልባት ቫይታሚን ዲ ጉድለት ከዓ ይገብረና ከምኡ ዘሎ። I don't know። ምስዚ ፀልማት ግዜ ገለ፣ ሶ ፖዚቲቭ ንኹን ነንሕድሕድና፣ ፖዚቲቭ ኤነርጂ ከዓ ንዝራእ፣ ፖዚቲቭ ሓሳብ ንዝራእ። ሶ ፕሊዝ እዚ ክብለኩም ይደሊ ኣብ እግሪ መገደይ። እምበር ብዙሕ ክትዛረብ ምኽኣልካ ናይዚ ዝቐነየ ዶ ገለ ዶ ግን እንድዒ ትርጉም ስኢነሉ። ኣነስ ሓቂ ክብለኩም እዚ ላይፍ ብኸመይ እየ ከማን ላይፍ ከምዚ ብደንቢ ከም ቀደም ዘይኣቱ ትርጉም ስኢነሉ ኩሉ፣ I don't know። Anyway ግን ደሓን እቲኦም ዘይደኸምኩም ቀፅልዎ እቲ ላይፍ። ብዙሕ ክስታይ ገብሮ ኣይዕድመካን እዩ፣ ኣይዕድመካን እዩ ኩሉ። Anyway ግን just be positive please ይሕዋተይ። And ነንሕድና እንድሕር ተደጋጊፍና ጥራይና ከዓ ኩሉ ክንሰግሮ ንኽእል። ከምዚ ግን ኣይከውን እዩ፣ ተረዲእኩምኒ? I don't know, win-win situation። ኩሉ ግዜ ሓደ እዩ ዘረባ ናተይ። እቲኦም ትፈልጡን እኳ ትፈልጥዎ ኢኹም እቲ ናተይ ፕሪንሲፕል፣ win-win situation, supporting each other፣ ፅቡቅ ምድላይ ናይ ካልኣይካ፣ ሕስድና ዘይምህላው፣ ቅንኢ ዘይምህላው። በቃ እዚ ስኒ በቃ እቲ ዝቐለለ ፕሪንሲፕል እዩ። እንድሕር ከምኡ ኮንካ ከዓኒ ንዓኻ ከማን ጽቡቕ እዩ ዝጸንሓካ ምሸቱ። ንዓኻ እዩ፣ ነቲ ህዝቢ ኢልካ ኣይኮንካን ከምኡ ትገብር፣ you know። ያ፣ ኣነ መልኣኽ እየ ማለተይ ከማን ኣይኮነን፣ you know። እስከ፣ ዋይ ሰብ፣ እስከ ጀምርኪ ዲኺ ጽቡቕ ምኽሪ። ያ፣ ያ፣ thank you ሓወይ ናተይ። ያ፣ እቲ ሰብ ኣብ ቀረባ እዩ ዘሎ፣ ኣብ ሕብረተሰብና ብዙሕ ሰብ ኣብ ቀረባ እዩ ዘሎ። ፕሊስ፣ deswegen በጃኹም እዚ ቡሊንግ ዘይከውን ኮመንት ኣብ ላይፍ ዲኹም ገለ ዲኹም በጃኹም ሕደግዎ፣ ግደፉ፣ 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 ግደፉ። ጽባሕ ንግሆ ክፉእ እንድሕር ናቱ ሰሚዕኻ እስኻ ኢኻ ትሳቐይ። እዚ ቀሊል ከ ኣይኮነን፣ እዚ ሶሻል ሜድያ፣ you know። ሰብ ሕጂ ገሊኡ ጸሚዎ ድዩ ወይ ዕላል ደልዩ ድዩ ሕውነት ደልዩ ድዩ እዩ ዝመጽእ፣ ተረዲእኹምኒ? ኣፍልጦ ገለ ኢሉ ዘይኮነስ ጀስት ንኽስታይ ኢሉ፣ ተረዲእኹምኒ? ካልኣዩ ክረክብ፣ ብዙሕ ሞቲቬሽን ኣሎ ኣብ ላይፍ ትመጽኣሉ መገዲ። ኣብ ናትና ግን በቃ እዚ ቡሊንግ ምግባር እንድዒ ናምበር ዋን ኢና መስለኒ። ኣነ ከምኡ ኮይኑ ይርድኣኒ። ብጣዕሚ እዩ ዝገርም። ዘይተንከፍካዮም ይትንክፉኻ፣ ዘይትፈልጦም ይጸርፉኻ። ከምዚ ሓደ ብኣምሆይ ካራ ኣብዚ ዝሰደለ